ሰላም ተከታተልቲ ፍናን አብ ስፖርት ንሎም ዝተዳለወ ዕለታዊ ዜና ስፖርት ሒዝናልኩም ቀሪብና ኣለና ክትከታተሉና ብክብሪ ንዕድም። ክለብ ሪያል ማድሪድ ከመተካእታ ነቲ ሓሙሽተ ግዜ ኮኸብ ተፃዋታይ ዓለም ዝተሰየመ ሮናልዶ ሓሙሽተ ተፃወቲ ኣብ ራዳራ ኣትያ ከም ዘላ ተገሊጹ። እዞም ተፃወቲ ኣርጀንቲናዊ ተፃዋታይ ጁቬንቱስ ዲባላ፣ ቤልጅማዊ ተፃዋታይ ቸልሲ ኤደን ሃዛርድ፣ ኣጥቃዒ ቶተንሃም ሆትስፐርስ ሃሪኬን፣ ጽምዲ ተፃወቲ ፈረንሳዊት ክለብ ፒኤስጂ ኔይማር ምዋፐን እዮም። እዞም ዝተጠቕሱ ተፃወቲ ሮናልዶ ንማድሪድ ገዲፉ ናብ ካልእ ክለብ እንድሕር ሰጊሩ ከመተካእትኡ ናብ በርናቦኮ ተሰጋግሮም ተሓስብ ዘላ ተፃወቲ እዮም። ከም ዝፍለጥ ክርስቲያኖ ሮናልዶ ብክለብ ጁቬንቱስ ይህደን ከም ዘሎን ጠለቡ ከተማልኣሉ እውን ድልውቲ ከም ዘላን እዩ ዝግለጽ ዘሎም። ዝተፈላለየ መርበባት ሓበሬታታት ስፖርት ከም ዝገልጽዎ ዘለዉ እዛ ብኣረጊት ጎርዞ ትፍለጥ ክለብ ንሮናልዶ ብ88 ሚሊዮን ፓውንድ ከተሰጋግሮ ከም ዝቐረበት እዮም ዝገልጹ ዘለዎም። ናይ ቅድም ክለቡ ዩናይትድ እውን ክትመልሶ ተበጉሶታት ኣብ ምውሰድ እየ ዘላ። ኣብ 2009 ካብ እንግሊዛዊት ክለብ ማንቸስተር ዩናይትድ ናብ ሪያል ማድሪድ ዝተሰጋገረ ክርስቲያኖ ሮናልዶ ካብ 438 ፀወታታት 450 ሸቶታት ንሪያል ማድሪድ ኣግዚምዋ እዩ። እዚ ከምዚ ኢሉ እንከሎ ናይ ቅድም ፕረዚደንት ክለብ ሪያል ማድሪድ ዝነበረ ሮማን ካልዴሮን ንፕረዚደንት እዛ ክለብ ፍሎረንቲኖ ፔረዝ ነቒፉሎም። እዚ ናይ ቅድም ፕረዚደንት ማድሪድ ነበር ሮናልዶ ካብ ማድሪድ ምውፃእ ማለት ንማድሪድ ዕንወት እዩ ክብል ከሎ፣ ንፕረዚደንት ማድሪድ ፍሎረንቲኖ ፔረዝ ድማ ንሮናልዶ ጠለቡ ክሰምዖ ነይርዎ ብምባል ድሕሪ ሮናልዶ ዝፈጥሮ ጋ ከስተብህለሉ ኣተሓሳሲቡ ንሱ ኣስዒቡ ኣብ ነፍሲ ወከፍ ወቅቲ 50 ሸቶታትን ልዕሊኡ ንተኸታታሊ 9 ዓመታት መን ይህበካ ብምባል ኣገልግሎት ሮናልዶ ብቐሊሉ ከምዘይትምን እዩ ኣረድዮም። ካልዴሮን ኣስዒቡ ብፕረዚደንት ማድሪድ ፔረዝ ስጉምቲ ምውሳድ ዝኽፈል ከፍ ኢሉ ንሮናልዶ ኣብ ማድሪድ ምጽናሕ ክጸቕጠሉ ጸዊዖም። ኣከፋፋሊ ክለብ ሪያል ማድሪድ ሉካ ሞድሪች ብወገኑ ትማሊእ ድሕሪ ዓወት ሃገራዊት ጋንቱ ኣብ ልዕሊ ሩስያ ብዛዕባ ሮናልዶ ኣብ ዝተሓተተሉ ሮናልዶ ብሉፅ ተጻዋታይ እዩ፣ ንሕና ከዓ ምሳና ኩሉ ኢና ንደሊ ብምባል ምስ ካልእ ክለብ ኮይኑ ክጻወት ክርእዮ ከምዘይሓስቦ እዩ ተዛሪቡ። ደገፍቲ ሪያል ማድሪድ እውን ምኻድ ሮናልዶ ስለ ዘይደገፍዎ ጋንቶም ዝኽፈል ከፍ ኢላ ከተጽንሖ ጠለቦም ይገልጹ ኣለዉ። ድሒሩ ሎሚ ድሕሪ ቀትሪ ዝወፀ ዜና ክርስቲያኖ ሮናልዶ ካብ ክለባት ቻይና ዝመፆ ፃውዒት ከም ዝነፀገ ይግለጽ ኣሎም። ሮናልዶ ሓንቲ ስማ ዘይተገልጸ ቻይናዊት ሃብታም ክለብ ንሓደ ዓመት ስፖርት 50 ሚሊዮን ከፍ ኢላ ንኣርባዕተ ዓመት ስፖርት ምስኣ ክፃወት 200 ሚሊዮን ክትከፍሎ ንዘቕረበትሉ ዘበና እውን ገንዘብ ይነፂግዎ ዘሎም። ክለብ ጁቬንቱስ ንሮናልዶ ንሓደ ዓመት ስፖርት ብ30 ሚሊዮን ኢሮ እንዳኸፈለትያ ከተፃወቶ ተቐራሪባ ዘላ። እዚ መጠን ገንዘብ ከዓ ካብታ ናይ ቻይናዊት ክለብ ብ20 ሚሊዮን ኢሮ ይጎድል። ስለዚ ሮናልዶ ገንዘብ ደልዩ ካብ ሪያል ማድሪድ ይወፅእ ኣሎ ንዝብሎ ሓደ ተንተንቲ ስፖርት ጉጉይ መረዳእታ ሒዞም ከም ዘለዉ ክትርድኦ ቀሊል ኣብነት እዩ። ክለባት ቻይና ኣቐዲመን ሓይሊ ገንዘበን ተጠቂመን ኣብ ኤውሮጳዊ መድረኽ ከጉልዕልዑ ትፅቢ ዝነበሮም ከም በዓል ብራዚላውያን ኦስካር፣ ሃልክ ራሚሬስ፣ ኣርጀንቲናዊ ቴቬዝ፣ ቤልጅማዊ ያንከ ጋራስኮ ዝኣመሰሉ ብሉፃት ተፃወቲ ስሞምን ዝነኦምን ይህስሰንኦም እየን። ሮናልዶ ንክለባት ቻይና መንፀጊኡ ድማ ንስሙን ክብሩን ኣብ ዋጋ ዕዳጋ ክእቱ ብዘይምድላ እዩ። ብዓብኡ ኸዓ ባሎን ዲኦር ክወዳደርቲ ኮይኑ ኣብ ኤውሮጳ ምስ ዝፃወት ጥራይ ክሰልጦ ዝኽእል፣ ምኽንያቱ ክሳብ ሕጂ ኣብ ሊግ ቻይና ተዓዊቱ ዝተዓወተ ባሎን ዲኦር ስለ ዘይረኣና። ኣብ ካልእ ዜና ብራዚላዊ ኣከፋፋሊ ክለብ ባርሴሎና ፓውሊኖ ናብ ናይ ቅድም ክለቡ ብለቓሕ ተሰጋጊሩ። ፓውሊኖ ድሕሪ ናይ ሓደ ዓመት ስፖርት ፃንሑት እዩ ናብታ ፃወተላ ዝነበረ ቻይናዊት ክለብ ጓንጉዙ ተመሊሱ ዘሎም። ቻይናዊት ክለብ ጓንጉዙ እቲ ንጉስ ተመሊሱ ክትብል ኣብ ዌብሳይታ ምምላስ ናይ ፓውሊኖ ንደገፍታ በሲራ። ፓውሊኖ ነዛ ክለብ ክልተ ግዜ ቻምፒዮን ክተብል ኣብ ክለባት ቻይና ኣበርክቶ ዕዙዝ ምንባሩ ይፍለጥ። እዚ ብራዚላዊ ካብ 84 ፀወታታት ነዛ ጋንታ 22 ሸቶታት ኣበርኪቱላዩ። ኣብዛ ዝሓለፈ ዓመት እዛ ክለብ ንፓውሊኖ ናብ ባርሴሎና ሸይጣቶ ደረጃ ድማ መበል 5ሸይቲ ኮይና ያዛዚማቶም። ፓውሊኖ ምስ ባርሴሎና 49 ፀወታታት ክስለፍ ከሎ 9 ሸቶታት ድማ ብስሙ ከመዝግብ በቕዒዩ። ክለብ ባርሴሎና ንፓውሊኖ ንሓደ ዓመት ስፖርት እያ ናብዛ ናይ ቅድም ክለቡ ብለቓሕ ክፃወት ኣፋንያቶ ዘላም። ባርሴሎና ንፓውሊኖ ብለቓሕ ምፍናዋ ንኣከፋፋሊ ክለብ ቸልሲ ብራዚላዊ ዊልያን ንምስጋሩ ነቲ ብክለብ ቸልሲ ተቐባልነት ዝሰኣና 57 ሚሊዮን ፓውንድ ገንዘብ ወሲኻ ከተፈርሞ ከም ትኽእል ይግለጽ ኣሎም። ናይ ክንፊ ተፃዋታይ ክሪስታል ፓላስ ዛሃ ኮንትራቱ ከናዊሕ በታ ክለብ ዝቐረበሉ ሕቶ ነፂግዎም። ዛሃ 125,000 ፓውንድ ንሰሙን እንዳተኸፍለ ክፃወት ክለቡ ዘቕረበትሉ ሓዱሽ ኮንትራት እዩ ነፂጉም። ወዲ 25 ዓመት ተፃዋታይ ማንቸስተር ዩናይትድ ዝነበረ ዛሃ
ምስ ክለብ ቶተንሃም ክጽንበር ድሌት ከም ዘለዎ እዩ ዝንገር። ዛሃ ምስ ክሪስታል ፓላስ ክሳብ 2022 ዝጸንሕ ውዕል ኮንትራት ኣለዎም። ክለብ ኤቨርተን ንብሉፅ ተጻዋታይ ሃገረ ሽወደን ኤምሊ ፍሪስበርግ ከተፈርም ከም ትደሊ ገሊጻም። ኤቨርተን ነዚ ብሉፅ ምንቅስቓስ ዋንጫ ዓለም ክገብር ጸንሐ ምስ ሃገራዊት ጋንቱ 25 ሚሊዮን ፓውንድ ከተውፃሉ እያ ተዳልያ ዘላም። ወናኒት እዚ ተጻዋታይ ዝኾነ ጀርመናዊት ክለብ ሊፕዚግ ክለባት ሊቨርፑልን ኣርሰናል እውን ነዚ ተጻዋታይ ንምፍራም ጠለብ ከም ዝመጽያ ትሕብር። ብራዚላዊ ተጻዋታይ ኔማር ክሎቡ ኣብ ባርሴሎና መጻወቱ ንዝነበረ ሉዊስ ስዋረዝ ከተፈርም ሓቲቱ። ወዲ 26 ዓመት ኔማር ስሙ ምስ ማድሪድ ይለዓል እኳ እንተሃለወ ንሱ ግን ዘድልይዎ ተጻወትን ሓለፍቲ ክለብ ፒኤችጂ ከፈርም እዩ ዝሓትት ዘሎም። ኔማር ንኤድሰን ካቫኒ ብወዲ ዓዱ ሉዊስ ስዋረዝ ክቕየረሉ እዩ ሓቲቱ ዘሎም። ድሕሪ ስዕረት ሃገራዊት ጋንታ ሩስያ ናይ ማእከል ተኸላኸላይ እታ ሃገራዊት ጋንታ ሰርጌ ኢግናቨቪች ካብኣ ሃገራዊ ፀወታ ከም ዝተኣለየ ገሊጹ። ወዲ 38 ዓመት ሰርገ ንሃገራዊት ጋንታ ሩስያ ወኪሉ 127 ፀወታት ከካይድ ዝኸኣለ ገዲም ተኸላኸሊ እዩ። ሰርገ ካብ ምክልኻል ተበጊሱ 8 ሸቶታት ንሃገራዊት ጋንቱ ምብርካቱ እውን ይፍለጥ። ሰርገ ድሕሪ 6 ኣዋርሕ ናብ ምስልጣን ዓለም ክኣቱ ምዃኑ ይገሊጹ ዘሎም። ካልእ ኣከፋፋር ሩስያ ትማለ ኣንጻር ኩሬሻ ፍጹም ቅላዕ ኣሳሓተ ኣሌክሳንደር ሰማዶቭ እውን ካብ ሃገራዊ ፀወታት ከም ዝተኣለየ ሓቢሩሎም። ከም ዝፍለጥ ሃገራዊት ጋንታ ሩስያ ትማሊ ብፍጹም ቅላዕ ብሃገራዊት ጋንታ ኩሬሽያ እያ ካብ ውድድር ዋንጫ ዓለም ተገሊፋም። እምበኣርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሚ ዝበልናይ ትሕዝቶና እዙዩ ነይሩ። ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም።